ሰላም ካብ ሆፕ ሜድያ ዛራ ቻነል ተከታተልቲ፣ በዚ ሎሚ ዕለት ድማ ብዛዕባ ሕክምና ዘተኮረ ኣርእስቲ ሒዘ ቀሪበ ኣለኹ። ንሱ ድማ ናይ ካንሰር ሕማም ብኣግኡ ኣብ ዝርከብ ክፍወስ ከም ዝኽእል ኣብ ናይ ገዛእ ርእሰይ ተመክሮ ምስክርነት ክህብ እየ። ነዚ ኣብ ሰለስተ ክፋላት ከፋፊለዮ ኣለኹ። መጀመርያ ቅድመ ፍወሳ፣ ነቲ ሕማም ኣበይን ብኸመይን ግዜ ተረኺቡ፣ ብኸመይ ከ ክለልዮ ክኢለ ኣነ ይኹን እቶም ሓካይም ሰብ ሞያ። ቀጺሉ እቲ ናይ ምፍዋስ ዝተኻየደ መስርሕን ድሕሪ እቲ ምፍዋስ ድማ ዘጋጠመ ኩነታትን እየ ክሕብር። እምበኣር ብመጀመርያ ናብቲ ቅድመ ፍወሳ ዘሎ ከሰግር። ንሱ ድማ ኣነ ኣብ ከተማ በርን፣ ካንቶን በርን ኣብ ስዊዘርላንድ ዝርከብ ንጉሴ ወልዳይ ዝተባሃልኩ ሰብ፣ ወትሩ ኣብ ግዜ በዓላት ምስ ቤተሰብ ሓወይን ቤተሰቡን ዓብዪ ዝኾነ ስድራ ስለ ዘለዉ፣ ካብ በርን ናብ ጀነቭ እንዳኸድኩ ኣብ ፋስጋ ይኹን ልደት ይኹን ምስኦም እየ ዘሕልፎ። በዚ መሰረት ድማ ኣብ ናይ 2018 ኣብ ጀነቭ ምስ ቤተሰብ ናይ በዓል ልደት ኣብዒልና ናብ ቦታይ ተመሊሰ። ኣብ ቦታይ ኣብ ተመለስኩሉ እዋን፣ ካብቲ ቅድሚ ሕጂ ዝነበረ ኩነታት ጥዕናይ ገለገለ ስምዒታት ክስምዓኒ ክኢሉ። እሱ ኣብዚ ናይ ከባቢ ጎረረይ ናይ ምልሕታትን ቁሩብ ቃንዛን፣ ካብዚ ዝተበገሰ ድማ ናብቲ ናይ ገዛ ሓኪም እንተ ደኣ ደዊለ ቆጸራ ክገብር ኮይነ፣ እቲ ቆጸራ ኩሉ ግዜ ናይ ሓኪም፣ ናይ ገዛ ሓኪም ሎሚ ጽባሕ ክደልየልካ ቆጸራ ክትረክብ ስለ ዘይትኽእል፣ እቲ ግዜ ስለ ዝነውሕ ብቐጥታ ናብቲ ናይ ኖትፈል ወይ ናይ ኢመርጀንሲ ከይደ ዘለኒ ጸገማት ክሕብሮም ክኢለ። ወቕቱ ክራማት ስለ ዝነበረ ግን እቲ ናታቶም ግምት ምስቲ ዝሓበርክዎም ዘለኒ ስምዒታት ናይ ሰዓል እዩ ካብ ዝብል ናይ ኣንቲባዮቲክን ናይ ኣፍንጫ ዝኸውን ነጠብጣብ ሂቦምኒ። 10 መዓልቲ እንተዘይሕሹካ ደጊምካ ናብቲ ናይ ሓኪም ገዛኻ ስለ ዝበሉኒ፣ ነቲ 10 መዓልቲ እቲ መድሃኒት ወሲደ፣ እቲ ናይ ነጠብጣብ እውን ገይረሉ፣ ምንም ክሕሸኒ ኣይከኣለን። እቲ ሕማም ይብርትዕ ነይሩ። ስለዚ ቅልጡፍ ዝኾነ ረድኤት ንምርካብ ናብቲ ናይ ገዛ ሓኪም ከይደ። ንሱ እውን ተመሳሳሊ ከምቲ ኣብቲ ናይ ኢመርጀንሲ ወይ ናይቲ ህጹጽ ሕክምና ዝገበርኩ ሕክምና ናይ ነጥብን መጎጽጎጺ ናይ ጎረሮን፣ ንጎን ምሸተን ከምኡ ገይረ ክጉጽጉጾ ከም ዘለኒ ጎረሮይ ሂብኒ። እዚ እውን ምንም ለውጢ ኣይገበረን። ስለዚ ኣብቲ ካልኣይ ግዜ ቆጸራ ሒዘ ከይደ፣ እቲ ኩነታት ሓቢረዮ። ንሱ እውን ተመሳሳሊ ሕክምና ክበኒ ደልዩ። ስለዚ ኩሉ ግዜ ንሕና ደቂ ሰባት ናይ ነብስና ሓካይም ባዕልና ኢና። ሓካይም ምስቲ ንህቦም ሓበሬታን ብመሳርሒታት ተደጊፎም ዝፍውሱና ክትኾኑ፣ ነቲ ንስኻ ዝስምዓካ ብቐጥታ ንዓቶም ክስምዖም ስለ ዘይክእል፣ ጥራይ በቲ ዝህቡኻ መድሃኒት ዓጊብካ እንድሕር ከድካ እቲ ሕማም እንዳተስፋሕፍሐ ኣብ ሰውነትካ ካሊእ ጉድኣት ክገብር ስለ ዝኽእል፣ ካብዚ ተበጊሰ ድማ ኣነ ኖ፣ እዚ ሕማም ሰዓል ኣይኮነን። እቲ ዝስምዓኒ ዘሎ ድማ ከምዚ እናገደደ ይኸይድ ስለ ዘሎ፣ እታ ካባኻ ዝደሊ ናብ ክኢላ ናይ ስፔሻሊስት ክትልእከና ከም ዘለካ ኢለዮም። ጥዑይ ዶክተር፣ ናይ ገዛ ዶክተር ኣለኒ። ቀጥታ ደዊሉ፣ እቲ ቆጸራ እውን ናይ ኣጋጣሚ ዕድለኛ ኮይነ ናይ ሓጺር ናይ ክልተ ሰለስተ መዓልታት ነይሩ። ኣብ ቫበርን ዝተባህለ ናይ ዶክተር ሜዲካል፣ ዶክተር ፒየትሪ ዝተባህለ ስፔሻሊስት ናብኡ ተላኢኸ፣ ብመሰረት ቆጸራይ ድማ ንመርመራ ንምግባር ከይደ። ሕጂ ኣብ እቲ ናይ ስፔሻሊስት ዝኸድኩሉ እዋን፣ እቲ ስፔሻሊስት ንሓንቲ ደቂቕ እውን ግዜ ክወስድ ኣይከኣልን ክምርምረኒ፣ ምኽንያቱ ብውሽጢ ጎረሮይ ካሜራ ኣትዩ፣ ፍርቂ ደቂቕ ትኸውን ምስ ረኣየ፣ በቃ እዚ ካብ ዓቕመይ ንላዕሊ ስለ ዝኾነ ናብ ሆስፒታል ክልእከካ ኢልኒ። ብኡ መሰረት ድማ ንሆስፒታል እውን ቅልጡፍ ነይሩ እቲ ናብ ምትሕልላፍ ነበረ። ስለዚ ኣብቲ ሕክምና ናይ ሆስፒታል ዝተገብረለይ ናይ ክስታይ ተባህሉ ናይ ጎረሮን ናይ ኣፍንጫን ናይ እዝንን ሓካይም ናብኦም ኢለ፣ ፍሉያት ስፔሻሊስት ድማ ምስ ናይ ድምፂ ተኣሳሰረ። ኣብቲ ናይ ሕክምና ናይ ድምፂ ዝኸድኩሉ እዋን ፕሮፌሰር ኣብኡ ቅድሚ ናብቲ ፕሮፌሰር ምቕራበይ ግን ብመሳርሒ ናይ ኮምፒውተራይዝ ዝኾነ ዝተሓገዘ ከንብብ ከም ዘለኒ ድምፂ ስጋብ ድረፍ ኢሎም ንደርፍታት ደሪፈ። እቲ ድምፂ ከመይ ከም ዘሎ ኣብኡ ተመርሚሩ ናብቲ ፕሮፌሰር ምስ ከድኩ ብካሜራ ከምቲ ልክዕ ኣብቲ ስፔሻሊስት ቅድሚ ናብዚ ሆስፒታል ዘተሓላልፈኒ ዝረኣየኒ ርእዩ ቪድዮ ቀሪፁ ንሱ እውን እታ ካብኡ ዝሃበኒ ውስና ኣነ እዚኣ በይነይ ክውስና ኣይክእልን እየ፣ ካብ ዓቕመይ ንላዕሊ እያ፣ ምስ መሳርሕተይ ኮይንና ተማኺርና ኣብ ገዛኻ ኣብዚ ሓፂር ግዜ ክልተ ሰለስተ መዓልቲ ደብዳቤ ክንልከልካ ኢና ኢሉኒ። ብመሰረት እቲ ንሱ ዝገበሮ ምስ መሳርሕቱ ምዝርራብ ድማ ኣብቲ ናይ ልዕሊ መንጋጋ ማለት ናይ ፍንጫን ጎረሮን እዝንን ሓካይም፣ እዚ ኣብቶም ሓካይም ቀሪበ፣ እዚ ሕማም እዚ ብዓይንና ርኢና ክንፈልጦ ስለ ዘይንኽእል፣ ነዚ ሕማም ንምፍላጥ ድማ ካብቲ ህያው ዝኾነ ኣካላትካ ሕማም ኣለዎ ዝበሃል ቢዮፕሲ ወይ ቆሪፅካ ናብ ንላቦራቶሪ ዝኾነ መርመራ ክንገብር ኢና። እዚ ድማ ኣብ ዝሓፀረ ግዜ ነዚ መርመራ እዚ ክንገብረልካ ኢና ብምባል ቆፀራ ተገይሩለይ ተሰናቢተ። እዚ ኩሉ መስርሕ ዝኸውን ዘሎ ካብ ወርሒ 1 ክሳብ ወርሒ 2 እዩ። እሞ ንዕለት 3ን 4ን ቀዳመ ሰንበት ዕፁብ እኳ እንተኾነ እቲ ሆስፒታል፣ ምስቲ ዝነበረ ናተይ ኩነታት ግን ንኦፐሬሽን ንክገብር ናብ ሰንበት መዓልቲ ኣብ ኣድሚሽን ማለት ኣብ ናይ ሆስፒታል ኢንሰል ሆስፒታል ኣትየ። ዕለት 6 ድማ ኦፐሬሽን ገይረ። እቲ ኦፐሬሽን ንውሕ ዝበለ ግዜ ነይሩ፣ ናይ 3 ሰዓትን ፈረቓን 4 ሰዓት ዝወስድ። ኣነ ደንዚዘ ስለ ዝነበርኩ ብዙሕ እኳ ይርድኣኒ እንተዘይነበረ፣ እቶም ሓካይም ግን ብዛዕባ እቲ ሕክምና ኣሸጋሪ ሕክም ነበረን። እንተኾነ ግን ብፅቡቅ ከም ተወደአ ክብሉ ሰሚዐ እዮም። ስለዚ ድሕሪ እዚ ናይቲ ካብ ጎረረይ ቆሪፆም ብምውሳድ ዝተገብረ ናይ ኦፐሬሽን ክሳብ እቲ ኦፐሬሽን ዝካየደ ቁስሊ ዝሓውን ከምኡ ድማ ቅድሚኡ ክግበር ዘለዎ ማለት ውፅኢት እቲ ድሕሪ 15 ዓመት እቲ ናይ ካልቸር ቴስት ማለት ናይ እቲ መርመራ ክውፃእ ዝኽእል ውፅኢቱ ክመፅእ ዝኽእል ዝፀኒሐ ድሕሪ 15 መዓልቲ ናብቶም ናይ ጎረሮን ናይ ፍንጫን እዝንን ሓካይም ምስ ቀረብኩ እቲ ሕማም ካንሰር ኮይኑ ከም ተረኽበ፣ ካንሰር እዩ። እዚ እንተኾነ ግን እቲ ሕክምና ኣብ ምጅማሩ ተረኺቡ ስለ ዘሎ ዓብዪ ናይ ምሕዋይ ተኽእሎ ኣሎ ኢሎምኒ። በዚ ድማ ናይ ሕክምና ዝጅምረሉ መስርሕ ክጅመር ምዃኑ ንዕኡ ድማ ሓደ ሰፊሕ ዝኾነ ናይ ሕክምና መስርሕ ዝርዝር ደብዳቤ ክመፀካ እዩ ተባሂልኒ። በዚ እቲ ናይ መጀመርያ ቅድሚ ሕክምና ዘሎ ኩነታት ነቲ ናይ ካንሰር ምዃኑ ኣብ ናይ ጎረሮ ኣብ ናይ ድምፂ ሳጹን ወይ ቮካል ኮርድ ስቲም ቤንደር ብሎ በዝናኣቶም ምዃኑ ተረጋጊፁ። እዚ ድማ እቲ ናይ መጀመርያ ናይ ቅድሚ እቲ ሕክምና ዘሎ መስርሕ ዝተኻየደ ነይሩ። ስለዚ ድሕሪ እዛ ናይ ሓፃር መሰጋገሪ ደጊመ ክምለሰኩም። Do you feel the vibes? ሕጂ ቀፂለ ድማ ናብቲ ናይ መስርሕ ናይ ምፍዋስ ዝተኻየደ ክኣቱ እየ። ሕጂ እቲ ናይ መስርሕ ምፍዋስ ናይ ካንሰር ብዙሕ ዓይነት ካንሰር እዩ ዘሎ። እቲ ካንሰር ኣነ በዓል ሞያ ስለ ዘይኮንኩ ኣብዚ ኢለ ክዝርዝርን ክዛረብን ዓቕምን ብቕዓትን የብለይን። ኣነ ኣብዛ ናይ ገዛ ርእሰይ እታ ዘጋጠመትኒ ጥራይ እዛ ኣብ ናይ ቮካል ኮርድ ኣብ ናይ ድምፂ ሳጹን ስለ ዝኾነ እቲ ዝግበር ሕክምና ድማ ንኽውሰን በቲ ፕሮፌሰር ናይ ግድን ሓደ ምስቶም ሓካይም ብሓንሳብ ኮይኖም ክርእዩኒ ነይርዎም። ኣብዚ ዕለት እዚ እቲ ፕሮፌሰር ምስቶም ምስኡ ዘለዉ ተሓጋገዝቲ ክልተ ሓካይምን ኮይኑ ሪኦም ነቲ ውፅኢቱን ነቲ ዘሎ ኩነታት ናይ ጎረረይ እንደገና ብካሜራ ሪኦም እቲ መስርሕ ናይ ሕክምና ድማ ክሕብሩኒ ክኢሎም። እቲ መስርሕ ናይ ሕክምና ተዘራሪቦም ብዙሕ ግዜ እቲ ናይ ካንሰር ኣብ ኬሞቴራፒን ራዲዮሎጂ ማለት ጨረርታን ከምኡውን ከኒና ይውሰድ እዩ። እዚ ኣብዚ ናተይ ዘሎ ደረጃ ግን ብጨረርታ ራዲዮሎጂ ጥራይ ክሓዊ ከም ዝኽእል ተሓቢሩኒ። እዚ ድማ ኣብ ዝሓፀረ ግዜ ክጅምር ምዃኑ፣ ኣብዚኣ ፍቓደኛ እንተ ደኣ ኾንካ፣ ሓካይም ተምሃሮ ኣለዉ ንኽርእዩ ኢሎምኒ። ፍቓደኛ ስለ ዝነበርኩ ሓደ ሽዱሽተ ሸውዓተ ዝኾኑ ሓካይም ተምሃሮ መጺኦም፣ በቲ ፕሮፌሰር ነቲ ኩነታትን፣ ክግበር ዘለዎ ምፍዋሳትን ንምንታይ ብጨረርታ ጥራይ ከም ዝሓውን ንዕኦም ዝምልከት መግለጺ ሂብሎም። ድሕሪ እዚ ኣብቲ ናይ ራድዮ ኦንኮሎጂ ዝበሃል ናይ ጨረርታ ዝካየደሉ መስርሕ ተሓላሊፈ። ኣብኡ ኣገዳሲ ዝበሃል ሓበሬታ ቅድሚ እቲ ምጅማር ናይቲ ጨረርታ፣ ንሱ፣ ድሕሪ እቲ ጨረርታ ከጋጥም ዝኽእል፣ እንታይ ትብሎ እዚ ግብረ መልሲ ወይ ሓልክታት ንዕኡ ተሓቢርኒ፣ ክቖስል ከም ዝኽእል፣ ክሓብጥ ከም ዝኽእል፣ ድምፀይ ጨሪሹ ክዕጾ፣ ክልሕትት፣ ኮታስ፣ ቃንዛ እውን ክመጽእ ከም ዝኽእል እዚ ተሓቢርኒ። እዚ ንቡር ምዃኑ፣ ግዝያዊ ምዃኑ፣ ድሕሪ እቲ ናይ ጨረርታን ናይ ፈወሳን ግዜ ግን፣ ቀስ ብቐስ ናብቲ ንቡር ዝነበሮ ከም ዝምለስ ተሓቢርኒ። ኣብ ወርሒ 4፣ ዕለት 5 ወርሒ 4 2018 ድማ እቲ ናይ ራድየሽን ሕክምና ማለት፣ ጨረርታ ጀሚረ። እቲ ጨረርታ ክወስድ ከለኹ፣ መዓልታዊ እዩ። ካብ ሶኒ ክሳብ ዓርቢ። ዓርቢ ንግሆን ምሸትን እየ ዝገብር፣ ቀዳመ ሰንበት ስለ ዘየለ እቲ ጨረርታ። ንኽልተ ሰሙን ዝኸውን ከምዚ ኢሉ ምስ ከደ፣ እቲ ምንም እቲ ሶም ዝሓብሩኒ ሓበሬታ ኣይተራእየንን፣ ምንም ለውጢ ኣይተራእየንን። እዚ እውን ኣነ ከምዚ ተኾይኑስ ዋላ ሓንቲ ጸገም የብሉን፣ ከምዚ ዋላ ሓንቲ ጸገም የብሉን፣ እቲ ዝበሉኒ ሓበሬታ ከም ዝኽተል ኣይተገዘብኩን። ድሕሪ ክልተ መዓልቲ ግን እቲ ዝተባህለ በብቑሩብ በብቑሩብ እንዳተኸሰተ፣ ቃንዛ፣ ክሳብ ምግቢ ምብላዕ ዝኽልክለኒ፣ እቲ ድምፀይ እውን እንዳተዓጽወ ከይዱ። በዚ ምኽንያት ድማ፣ ኣብ መዓልቲ ኣርባዕተ ግዜ ክልተ ዓይነት ናይ ፈውሲ ቃንዛ መድሃኒት ይወስድ ከም ዝነበርኩ፣ ብጀካ እቲ ቃንዛ እውን ድሓር ስዒቡ ዓኽታ ቀጻሊ 24 ሰዓት፣ እቲ ቃንዛ እውን ኣዝዩ ብርቱዕ ስለ ዝነበረ፣ እቲ ዝድቅሰሉ ግዜ ኣዝዩ ውሑድ እዩ። ዳርጋ ሰዓት፣ ሰዓትን ፈረቓን ኣብ 24 ሰዓት ይድቅስ ኣይነበርኩን። እታ ቀንዲ ብወገን ሕክምና ዘይትድለ ዝነበረት ድማ፣ ሚዛነይ ክጎድል የብሉን። ምኽንያቱ እንተ ደኣ እቲ ሚዛን ጎዲሉ፣ ተጻዋርነትካ ነቲ ሕካም፣ ነቲ ዝግበር ከቢድ ዝኾነ ናይ ጨረርታ ሕክምና እሞ መዓልታዊ ይካየድ ስለ ዘሎ፣ ሚዛን ብዝተኻእለ መጠን ኣብቲ ዘለዎ ተተኩሉ ንኸይጎድል እዩ እቲ ዝግበር ጻዕሪ። እሞ ምስቲ ምቑሳሉን ክበልዕ ዘይምኽኣለይን እቲ ናይ ሚዛነይ እውን እንዳጎደለ ይኸይድ ነይሩ። ዳርጋ ኣብ ውሽጢ እታ ቀዳመይቲ ወርሒ 10 ኪሎ ዝኸውን ሚዛነይ ቀኒሰ። ከምዚ ኢሉ ግን ከምዚ ክቕጽል ስለ ዘይክእል ብሕክምና ዝተኣዘዘ ፈሳሲ ኣርባዕተ ግዜ ንመዓልቲ፣ ልዑል ዝኾነ ካሎሪ ዘለዎ፣ ክወስድ ተገይሩ። ከምዚ እናበለ ድማ እቲ ሕክምና ይቕጽል ነይሩ። ንሸውዓተ ሰሙን ብዘይ ምቁራጽ፣ እቲ ኣብ መወዳእታ ሸውዓተ ሰሙን ብዘይ ምቁራጽ ተኻየደ። እቲ ድምፀይ ጨሪሹ ጠፊኡ፣ ክዛረብ እውን ኣይክእልን እየ፣ ይሰምዕ። ከምዚ ኢሉ ከሎ ስራሕ ኣየቋረጽኩን። ጥራይ እታ ኣብ ሰሙን ሓንቲ ግዜ እታ ዓርቢ መዓልቲ ንግሆን ምሸትን ስለ ዝኾነ ሓንቲ ሰዓት ኣብ መዓልቲ ፍቓድ ይወስድ ነይረ። እሞ እቲ ናይ ጨረርታ ውጽኢቱ ብፍላይ ኣብቲ ናይ መወዳእታ ሰሙን ዝነበረ ክሳብ ሰዓል፣ ዘይቋረጽ ሰዓል፣ ኣብቲ ዝጓዓዘሉ ንስራሕ ይኹን ካብ ገዛ ናብ ሓደ ሓደ ቦታታት እውን ኣብ ኣውቶቡስ ይኹን ኣብ ባቡር ተሰቒለ ንኸይድ ብጣዕሚ ከቢድ ዝኾነ ስክፍታታት፣ እቶም ሰባት ምሳይ ኮፍ ይብሉ ይነበሩን። ስለዚ ኣነ ኣብ ወንበር ኮፍ ኢለ ምስ ሰባት እውን ይኸይድ ኣይነበርኩን። ብፍላይ ተወሰነ እዋን ንሉዘርን ናይ 1 ሰዓት መንገዲ ብባቡር ይኸይድ ስለ ዝነበርኩ፣ እሞ ንወርሒ ጀነራል ኣቦንመንት 340 እዩ ዝኸፍል። እንተኾነ ግን ምስ ሰባት ኮፍ ኢለ ይኸይድ ኣይነበርኩን። ኣብ ጥቓ ሽንቲ ቤት ሓንቲ ፍልይ ዝበለት ወንበር ነይራ፣ ኣብኣ ኮፍ ኢለ ይኸይድ ይመጽእ ነይረ። ምኽንያቱ ኣዝዩ ዘየቋርጽ ሰዓል፣ ዕድለኛ እየ፣ 2018 ብምዃኑ፣ እዚ ኣብዚ እዋን እዚ ግዜ ኮሮና ተዝኸውን ነይሩ፣ ይትረፍ ዶ ኣብ ባቡር ተሰቒለ ክኸይድሲ፣ ኣብ ከባቢ እውን ሰብ ኣይምቕረቡን ነይሮም። እና ከቢድ ዝኾነ ሰዓልን፣ እቲ ቁስሉን ቀሲሉ፣ ኣብዚ ናቱ ስእሊ ከርእየኩም እየ፣ ኣብቲ ስጋብ ክንደይ ቆሲሉ ከም ዝነበረ ብደገ ከምዚ ኢሉ ዝቆሰለ፣ ብውሽጡ እውን ከመይ ቆሲሉ ከም ዘሎ ብጣዕሚ ኣጸጋሚ ዝኾነ ናይ ሕክምና ግዜ። ኣብ ምግቢ ብዘይ ምውሳደይ ድማ እቲ ቀንዲ ኣሸጋሪ ዝኾነ እዋን ነይሩ። እሞ ኣብዚ ብጣዕሚ ከመስግና ዝደሊ መሳርሕተይ ዝነበረት ኒኮል ሂቭለር ኣብቲ ዝግበር ቀጻሊ ናይ ሕክምና ኩነት ምሳይ ትኸይድን ትሳተፍን ደገፋታት ተቕርበለይ ነይራ። ነዚ ኩነታት ምስ ተኸተለ ድማ ብዝተኻእለ መጠን ምስቶም ሓካይም ዝረብ መፍትሒታት ክሳብ ዕረፍቲ ዝከኣል እንተኾይኑ ዕረፍቲ ንኽወስድ ከይዳ ዘዘራረበትሉ እዋን ነይራ። እንተኾነ ግን ክሳብ ዘይከልከሎ ንምስራሕ ንሕና ባዕሉ ጸገማት ኣለና ካብ ዘይበለ ክሰርሕ ከም ዝኽእል ሓቢሮም። እሞ እቲ መስርሕ ናይ ሕክምና ከምዚ ኮይኑ እቲ ቀንዲ ኣሸጋሪ ግን እቲ ስቓይ እዩ። ስቓይ 24 ሰዓት ብዘይ ምቁራጽ ዓቕታ፣ 24 ሰዓት ብዘይ ምቁራጽ ድማ ሰዓል ነይርኒ። ስለዚ ኣብዚ ኣብ ጎናኻ ኣብ ከምዚ ዓይነት ስቓይን ሽግርን ከለኻ ኣብ ጎናኻ ዝኾን ሰብ የለካ። እታ ኣቐዲመ ክጠቐስኳ ኒኮል ሂቭለር ንሕና ኣይነበረናን ሓደ ናይ መጥሓኒ ምስ ናይ ሕክምና ዛሪባ ማለት ሽቶኪ ኮርቶፍል ዝበሃል ድንሽ፣ ፍሉይ ድንሽ ኮይኑ ቀልጢፉ ዝበስል ተጣሒኑ እሞ ብዙሕ ጠስሚ ተገይርዎ ጣሕኒ ስጋን ልዑል ዝኾነ ቪታሚናት ዘለዎ ከምዚ ክምገብ ከም ዘለኒ ተገይሩ። በዚ መሰረት ድማ እንዳተመሓየሸ እንዳተመሓየሸ ከይዱ ነይሩ። እሞ እቲ ናይ ጨረርታ ግዜ 2 ወርሒ ብኸምዚ ከይዱ፣ ግን እቲ ስቓዩ ሕጂ ብኸምዚ ብቓል ክትዛረበሉ ኣዝዩ ቀሊል እዩ። ግን ኣዝዩ ከቢድን እሞ ኸዓ እቲ ዓቕቲ ኣነ ኣብ ስራሐይ ይኹን ኣብ ዝኾነ ዝንቀሳቐሶ ሓንቲ ፕላስቲክ ሒዘ እየ ዝኸይድ። ምኽንያቱ ኩሉ ግዜ ኣብ ኢደይ ገይረ ለይቲ እውን ክድቅስ ከለኹ ኣብ ጎነይ ኣብ መደቀሲ ሓንቲ ፕላስቲክ ከምዚ ናይ ማይ ትመስል ግፍሕ ዝበለ ኣፍ ዘለዋ እሱ እንዳገበርኩ እየ ኣሕሊፈዮ። እሞ ከምዚ ኢሉ እቲ ናይ ምፍዋስ ግዜ ናይ ጨረርታ ሓሊፉ። እንተኾነ ግን ውፅኢቱ ከመይ እዩ ንዝብል ሕጂ ኣብዚ ዘሎ ናይ ጨረርታ ምውዳእ ክሕብሩኒ ይክእሉን እዮም። እዚ ግን እተን ናይ 2 ወርሒ ዝገብረን ዝነበርኩ ናይ ጨረርታ ኣብ ሰሙን ሰሙን ሓካይም ይርእዩኒ ነይሮም። ኣብቲ ናይ ምጅማሩ መጀመርያ ናይ ስነ ልቦና ሓካይም መፂኦም ምኽሪ ክህቡኒ ደልዮም። ኣነ ግን ኣየድልየንን እዩ። ምኽንያቱ ባዕለይ እንተዘይበርትዐ ንሶም ብዝህቡኒ እዋ ኣገዳሲ ክኸውን ይኽእል፣ ኣነ ከም ዘየድልየኒ ሓቢረዮም። እታ ሓንቲ ኤርናሩን ቤራቱም ትበሃል ናይ ኒውትሪሽን ወይ ናይ ኣመጋግባ ምኽሪ ጥራይ ትከታተለኒ ነይራ። እሞ ብኸምዚ እቲ ናይ መስርሕ ሕክምና ተወዲኡ፣ ውፅኢቱ ግን እቲ ናይ መወዳእታ ዝረኣየትኒ ሓኪም ናተይ ትከታተለ ዝነበረት፣ ሕጂ ብዛዕባ እቲ ሕማም ሓውዩ ኣይሓወየን ኢልና ኣነ ክንነግረካ ኣይንኽእልን ኢና። ምኽንያቱ ቆሲሉን ሓቢጡን ስለ ዘሎ፣ እዚ ወርሒ 6 ነይሩ፣ ክሳብ ወርሒ 10 ክንጽበ ኢና። ድሕሪኡ እቲ ቁስሊ ምስ ሓወየ ድማ ናይ ሲቲ ስካን ከምኡ ድማ ኮምፒውተር ቶሞግራፊ ምግባር፣ እዚ ቀጻሊ እውን ኣብ 6 ወርሒ እየ ዝገብሮ ነይረ። ድሕሪኡ ብዛዕባ እቲ ሕማም ክንሕብረካ ኢና ተባሂሉ። እቲ ካልኣይ ናይ ምፍወሳ መስርሕ ድማ ብኸምዚ ተደምዲሙ። እሞ ድሕሪ እዛ ናይ ሓጻር መሰጋገሪ ድሕሪኡ ዝተኸሰተ ከመይ ሓውዩ ዶ ወይ እንታይ ምክትታል ድሕሪኡ ክግበረለይ ዝብል ኣርእስቲ ሒዘ ክምለሰኩም። Do you feel the vibes? እምበኣር ናብቲ ናይ ሳልሳይ ክፋል ድሕሪ ፈወሳ ክቕጽል እየ። ድሕሪኡ እቲ ኣብ ወርሒ 6 ናይ ራድየሽን ጨረርታ ምስ ወዳእኩ ን4 ወርሒ ክሳብቲ ሓቢጡ ዝነበረን ቆሲሉ ዝነበረን ዝሓዊ ዝገበርክዎ መርመራ ኣይነበረን። ኣብ ወርሒ 10 ግን ናይ ኤምኤርን ስካን ሲቲ ከምኡ ድማ ኮምፒውተር ቶሞግራፊ ተገይሩለይ። እቲ ሕማም ኣብቲ እዋንቲ ነቲ ብካሜራ እውን ሪኦም እቲ ሕማም ከም ዘይተራእየ፣ ሓውዩ ክኸውን ተስፋ ንገብር። እዚ ግን ናይ 5 ዓመት ሼማ ናይ ምክትታል ወይ ናይ ኣሎ። እተን ብዝወሓደ ድማ ን2 ዓመት ኣብ ሰሰለስተ ወርሒ ኣብ ክልቲኡ ቦታ ኣብቲ ናይ ጎረሮን ኣፍንጫን እዝንን ከምኡ ድማ ኣብቲ ናይ ራድዮ ኦንኮሎጂን ክገብር ከም ዘለኒ ነይሩ እቲ ምክትታል። ን2 ዓመት በብ3 ወርሒ እንዳተመላለስኩ ኣብ ክልቲኡ እቲ ዝነበረ ናይ ምክትታል ግዜ ምስ ወደአ ድማ በዚ ዕለት እዚ እታ ናይ መወዳእታ ዝገበርክዋ ናይ ስካን ሲቲን ከምኡ ድማ ናይ ኮምፒውተር ቶሞግራፊ ዕለት 4 ወርሒ 6 ናይ ስካን ሲቲ ገይረ፣ ዕለት 5 ወርሒ 6 ድማ 2020 ማለት እዩ። እቲ ዕለት 5/6/2020 ናይ እቲ ስካን ሲቲን ኮምፒተር ቶሞግራፊን ገይረ። እዚኣ እታ ናይ መወዳእታ። ድሕሪኡ ኣብቲ ናይ ጎረሮን ኣፍንጫን እዝንን ሓኪም እዚ እቲ ናይ መወዳእታ ዝገበርክዎ ስካን ሲቲን ዴሞግራፊን ርእዩ፣ እቲ ሕማም ከም ዝሓወየን ካብ ሕጂ እኒኦ ምሳና ምስ ሆስፒታል እቲ ናይ ምክትታል መስርሕ ከም ዝወደአን እንተ ኣዋርሕ 2 ዓመት ኣብቲ ናይ ስፔሻሊስት ናብቲ ሕክምና ዝለኣኸለኒ በብዓመቱ ሓደ ግዜ ናይ ኮንትሮል ምግባር ከም ዘድልየኒ ተሓቢረኒ። ምስቲ ሕክምና ኣብ ትሕቲ እግዚኣብሔር እቲ ሕክምና ከም ተፈወሰ። ስለዚ ካብ ወርሒ 6/2020 ጠጠው ኣቢለ ንዕለት 14 ወርሒ 7/21 ድማ ምስ ናይ ስፔሻሊስት ሓኪም ይህልወኒ። ቀፂሉ ድማ ንዕለት 10 ወርሒ 6/2021 ድማ ምስቶም ናይ ኢኮሎጂ፣ እቶም ናይ ራዲዮሎጂ፣ ናይ ጨረርታ ዝገብሩለይ ዝነበሩ ቆፀር ኣለኒ። እዛ ዓመት እዚኣ ወዲኤ እታ ዝመፅእ ዘላ ዓመት ምስ ገበርኩ ዕለት 2022 ናይ ሽዑ ሰብ ይበለና። እቲ ናይ ሕክምና መስርሕ ተወዲኡ፣ እቲ ካንሰር ድማ ብኸምዚ ከም ዝሓወኹ። እቲ ቀንዲ ንምሕዋይ ግን ጥራይ እቲ ጨረርታን ወይ ናይቲ ሓካይም ፃዕርን ኣይኮነን፣ እግዚኣብሔር ተሓዊስዎ። እታ ኣነ ኣብዚ ክሕብራ ዝደሊ ንነፍሲ ወከፍ ሰብ ኣብቲ ሕብረተሰብና ክንዓቢ ጀሚርና ብዛዕባ መንሽሮ ወይ ካንሰር ክንሰምዕ ከለና ብጣዕሚ ቀታልን ኣሸጋርን ሕማም ኢልና ብሞራል ኣብ ኮልና እቲ ሕማም ሲ ቀታሊ ኢልና ኢና ድምድሞ። ሓደ ነቲ ሕማም ኣብቲ ዝኾነ ይኹን ጥዕናዊ ሽግራት ኣብ ዝስምዓካ ጥራይ በቲ ዝበካ ሓኪም ዘይኮነስ፣ ልዑል መርመራ ንክግበረልካ ክትሓትት ከም ዘለካ፣ እንተ ደኣ ተረጋጊፁ ከምዚ ዓይነት ናይ ካንሰር ኩነታት ከም ዘለካ ክረጋገፅ ከሎ ድማ ሞራል ከተውድእ ከም ዘይብልካን፣ ብብርትዐ ምክንያቱ ኣብ ሕክምና፣ ኣብ መዳይ ሕክምና እቲ መድሃኒት ዝሰርሕ 10% እዩ። እቲ 50% ሞራል እዩ፣ እቲ 40% ድማ ምግቢ እዩ። ስለዚ እቲ ወሳኒ ተራ ኣብ ናይ ምሕዋይካ ሞራል ወሳኒ ስለ ዝኾነ፣ ነፍሲ ወከፍ ሰብ ከምዚ ዓይነት ኩነታት ምስ ዘጋጥሞ፣ ቀታሊ እዩ ጥራይ ኢሉ ብተስፋ ምቑራፅ፣ ሞራል ከውድቕን ክሰናብትን ዘይኮነስ ብሞራል ክሓዊ እየ ካብ ዝብል ብልዑል ክካየድ ከም ዘለዎ እቲ ሕክምንኡ እየ ዝሕብር። እሞ እዚ ይመስል ናይ ሎም ሓንቲ እቲ ናይ መስርሕ ናይ ዘካትኮ። ስለዚ ሞራል ክትገብሩን ኩሉ ካንሰር ይቐትል ከም ዘይኮነ። ኣነ እምነት፣ ኣብ ከባቢ ኣብቲ ሕክምና ዝገብረሉ ዝነበርኩ መዓልታዊ ኣብቲ ናይ ጨረርታ ካብ ንግሆ ስጋብ ምሸት ዝተፈላለየ ሰዓት ይኸይድ ስለ ዝነበርኩ ብዙሕ እዩ ከምዚ ዝመፅእ። እሞ፣ ከም ዝሓውዩ ኣነ እኳ ዝፈልጦም፣ ሓበሻ ይኹን ስዊዛውያን ኣብዚ ከባቢ ዘለዉ ክሳብ፣ ብፍላይ ሓንቲ ንሰብ በዓልቲ ቤተይ ኣብ ናይ ገዛ፣ ቋንቋ ጀርመን ሓገዝ ትገብረላ። ቅድሚ ሕጂ ኣብ ናይ ጡባ ካንሰር ነይርዋ። ድሕሪ ነዊሕ ግዜ እንደገና ድማ ኣብ ናይ ርእሳ ገይርዋ። እዚኣ ዓባይ ሰበይቲ ጓል 79 ናብ 80 ቀሪባ ዘላ እያ። እሞ በቲ ፍወሳ ክሳብ ሕጂ እቲ ሕክምና ትካየድ ኣላ። ዝፈልጦም፣ ኤርትራውያን ኣብ ከባቢና ክልተ ሰለስተ ዝኾኑ ከምዚ ዓይነት ፍወሳ ብኬሞተራፒ፣ ራዲዮሎጂ፣ ማለት ጨረርታ፣ በሽትራሉ ንብሎ ዘማዲ። ብኸምኡ ከይና እንዳወሰዱን ዝሓወዩ ብዙሓት እዮም። እማ ካንሰር ቀታሊ ጥራይ ዘይኮነስ እንተ ደኣ ብኣጋ ኣለሊና ናብ ሕክምና ቀሪብና፣ ክፍወስ ከም ዝኽእል እያ እታ ናይ ኣርእስተይ። እሞ ክሳብ ብኻሊእ ኣርእስቲ ኣብ ቀጻሊ ንራኸብ። ሰላም ኩኑ።